ሰላም፣ ከመይ ኣለኹም? ከመይ ቀኒኹም? ክቡራት ተኸታተልቲ፣ ሎማዓንቲ እውን ከምቲ ልሙድ ኣብ ሶሻል ሚድያ ብጣዕሚ መዘራረብቲ ዘለዉ ነገራት ሒዘልኩም መፅእ ኣለኹ። ብዛዕባ ፅምዶ ዝምልከት ልኡኽ ካብ ትግራይ ናብ ኤርትራ ኣትዩ እናተባህለ እዩ። ብዛዕባ እዚ ነገር እዚ ሓደ ነገር ክንብል ኢና። ናይ ዓድዋ መንደፈራ ስነ ስርዓት ተወዲኡ ሎማዓንቲ። ከምኡ ድማ ኤርትራ ልዕሊ 100 ዝኾኑ እሱራት ተጋሩ ፈቲሓ ሰዲዳ እናተባህለ እዩ። ብዛዕባ እዚ ነገር እዚ እውን ሓደ ነገር ኣለና። ኣብ ኤርትራ ተኣሲሮም ዝነበሩ ተጋሩ ብዝተፈላለየ ምኽንያት ዓብዪ ሰርፕራይዝ ብዝበሃል መልክዑ። ከምኡ ድማ ብርሃነ ልፍዓተይ ተስፋ ኣብ ኣወል ስዒድ ዘለዎ ቅሬታ ኣቕሪቡ ኣሎ። ብዛዕባ እዚ ነገር እዚ እውን ንእሽተይ ክንርኢ ኢና። ታደሰ ወረደ፣ ኣለም ገብረዋህድ፣ ተወልደ ዕንበብን ኢሳያስ ታደሰን ተጠንቀቕዎም ገለ ዝብል መልእኽቲ ዓይነት ዝተመሓላለፈ ኣሎ። ካብ ወገን ኤርትራ ፅምዶ ዘተሓባብር ሰብ እዩ። ከምኡ ዓይነት ወፂኡ። እዚ ፅቡቕ ኣይመፅን። መዓዝ እዚ ጥራይ ኣሕዋት? ንኣዶናይ ኣፍቂረ ብሰንኪ ኣዶናይ ደቀይ ክኸስር እየ እናበለት ናይ ሓንቲ ሓፍትና ብዛዕባ እዛ ሰብ እዚኣ እውን ንእሽተይ ነገር ክንዛረብ ኢና። ብሰንኪ ኣዶናይ ደቀይ ክኸስር ማለት እዩ። ኣነ ብጣዕሚ ኣፍቂረ ኣለኹ። ክሳብ መጨረሻ እንተፀኒሕኩም እዚኣቶምን ካልኦትን ክንርኢ ኢና። እዚ ምድላው ግን ላይክ እናገበርኩም ክትጅምርዎ ይላበወኩም ክቡራት ተኸታተልቲ። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። ሚዛን ሚዛኑ ሚዛን ሑፃ ባሕሪ ልዕሊ ኩሉ ፍጡር። ኣሕዋት፣ እሞ ሕዚ ብሰንኪ ናይ ኣዶናይ ፍቕሪ ደቀይ ከይከስር ፕሊስ ናብ ኣዶናይ ኣብፅሕሉ፣ ኣዶናይ ኣምፁለይ ትብል ሓንቲ ሓፍትና ተረኺባ ኣላ። ቅድሚ ናብቲ ዋና ኣጀንዳና እስኪ ንሳ ንርአ እሞ ኸዓ ተመሊስና ኣዶናይ ፀውዕዎ። ኣዶናይ ፀውዕዎ። ኣብዩ ኣይደለ ክፃወት ሕጂ እንድሕር ኣብዩ ማለት እዩ። እሺ። ኣነ ማለት እዩ። እሺ፣ ንስኺ። ብሰንክኡ፣ ብሰንኪ ኣዶናይ ደቀይ ክኸስር ማለት እዩ። ብሰንኪ ኣዶናይ ደቀይ ክስእኖም እየ። እዋ፣ እዋ። ኣብ ኖርወይ እንዳሃለኹ። ኣይትገብርዮን ኣብ ኖርወይ ኮንኪ። ኣብፅሕሉ። ቅድሕዎ እዚ። ሪካርድ ይብፅሓዮ። ኣዶናይ እዚ ሸር ኮብል እንዳበልኩ ማለት እዩ። ኣነ ኣፍቂረ እዩ። ኣነ ብጣዕሚ ኣፍቂረ ኣለኹ። ሕራይ ኣብፅሕሉ። ሸር ኮብል እንዳገበርኩም ፕሊስ። ክልተ ቆልዑት ኣለውኒ። ኣነ ሰብኣይ የብለይን። ኣይደልን እየ። ኣነ ሸር ኣይትግበሩለይ ንፃውቲ እዩ። ኣዶናይ የፍቅሮ እየ ኣነ። ኣሕዋት፣ እሞ ከም ትሰምዖ ዘለኹም እዛ ሓፍትና ትብሎ ዘላ ኣነ ንኣዶናይ ኣፍቂረዮ ኣለኹ። ብሰንኪ ናይ ኣዶናይ ፍቕሪ ድማ ደቀይ ከይከስር ፕሊስ ኣብፅሕሉ፣ ኣዶናይ ክርደአኒ ኣለዎ እያ ትብለና ዘላ። እቲ ፍቕሪ ኣይፅላእን እንድዩ፣ ፅቡቕ እንድዩ። ግን እቲ ሓደ ሓደ ግዜ ግን ኣስተውዒልና ዲና ንዛረብ? ኣብቲ ሶሻል ሚድያ ዝመፅእ ነገራት፣ ኣብቲ ሶሻል ሚድያ ንዛረቦ ነገራት ግን ቤተሰብ ንሓደ ሓደ ንቤተሰብና ክጎድኣልና ይኽእል እዩ። ለምሳሌ እዚኣ ሕዚ ደቂ ኣለዋ፣ ክልተ ደቂ ኣለውኒ እያ ትብለና ዘላ እሞ እዚ ነገር እዚ ክንደየናይ ጎዳኢ ክኸውን ከም ዝኽእል ኩላትና እናተዓዘብና ማለት እዩ። እቲ ኣብ ስትረስ፣ ኣብ ጭንቀት፣ ኣብ ካሊእ ነገር ብዙሕ ሕማቕ ነገራት ዘሕልፍ ዘሎ፣ እቲ ኣብ ስደት ዘሎ ማሕበረሰብና እውን ከምዚ ዓይነት ነገራት እናጋጠሙ ይርከብ ሓደ ሓደ ግዜ ማለት እዩ። ክቡራት ተኸታተልቲ፣ እታ ሓፍትና እውን ካብቶም ከምዚ ዓይነት ነገራት ዘጋጠሞም ሓንቲ ክትኸውን ከም ትኽእል እዩ እናተነገረ ዝርከብ ኣብ ሰዓቱ እዚ። ሕዚ እቲ ምስ ፍቕርን እቲ ምስ ደቅኻ ምስኣንን ብዙሕ ተዘይነራኽቦ እየ ክብለኩም ዝደሊ። ምኽንያቱ ፍቕሪ ንበይኑ ቦታ ኣለዎ፣ ደቅኻ እውን ንበይኑ ቦታ ኣለዎም። እሞ ኩላትና ስለ ዘፍቀርና ደቅና እንድሕር ንኸስር ኮይና ንቐፃሊ ዝውለዱ ደቅና እውን ምናልባት እቲ ሰብ ንሱ ተዘይቀፂሉ ምሳና ንሳቶም እውን ክንስእኖም ንኽእል ኢና። እሞ ሕዚ እውን ህይወትናን ህይወት ደቅናን ከይተበላሸወ እቲ ነፍቅሮ ሰብ፣ እቲ ነቐርቦ ሰብ፣ ኩሉ ነገር እናስተውዓልና ክኸውን ይግባእ ክብለኩም ይደሊ እግረ መንገዲ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ሓደ ሓውና ኣነ ናይጀርያዊ እየ፣ ኤርትራውያን ኣጓላት ግን ናባና ይመፅኣ ኣለዋ፣ እንታይ እዩ እቲ ምስጢሩ ገለ ዝብል ነገር ኣሎ። እስኪ ርኢናዮ ንመለስ። ኣነ ናይጀርያ እየ፣ ኤሪትሪያን ኣጓላት ናባና ይመፅኣ ኣለዋ፣ ምክንያቱ ፍቅሪ፣ ፍቅሪ፣ ሰበታ ኣይትክሎን ኢኩም፣ ኤሪትሪን ባስታ፣ ከማና ደክሽኩኑ፣ ምድረ ፈራ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም እቲ ኣብ ሰዓት እዚ ብጣዕሚ መዘራረብን ኣብ ኣስጋኢ ኩነታት ወዲቑ ዘሎን እተን ሓበሻ ደቂ ኣንስትዮና ናብ ኤርትራ፣ ናብ ናይጀርያውያን ምኻደን እዩ። እቲ ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ እሞ ኩላትና ከዓ ሕዚ እውን እቲ ዝብለና ዘሎ እቲ ቪድዮ፣ እቲ ናብ ናይጀርያ ዝመፅኣ ዘለዋ ንስኻትኩም ፍቕሪ ስለ ዘይትኽእሉ ኢኹም ገለ ይብለና ኣሎ እሞ እንተኾነ ግን ብዙሕ ከይትደናገፁ ከምዚ ይብለና ኣሎ ናይጀርያ ገለ ኢልኩም። ምኽንያቱ እዚ ነገር እዚ ብኤኣይ ጀነሬት ዝተገበረ እዩ። እንተኾነ ግን ኣብ ሶሻል ሚድያ ብጣዕሚ መዘራረቢ ኮይኑ ቀንዩ እዩ። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ብጣዕሚ ንብዙሓት እናሸቐለ እዩ ዝርከብ እሞ ኩላትና ድማ ርእይቶና ነቕምጠሉ ክብለኩም ይደሊ። እስኪ ንቐፅል። ሕዚ ከዓ ናብቲ ዋና ኣጀንዳና ብዛዕባ ፅምዶ ዝምልከት እዩ። ናይ ኣወል ስዒድ ዘረባ ኣሎ። ብላይቭ ብቐጥታ ካብ ደደቢትን ሃይለ ወይ ከዓ ካብ ስታሊን ዛራ ሚድያን ዝሃቦም ርእይቶ ማለት እዩ። እዚ ርእይቶ እዚ እንታይ ዝብል ብሕፅር ዝበለ ካብኣቶም ካብ ኣንደበቶም ክንሰምዖ ኢና። ናብኡ ከሕልፈኩም። ኣወል ከመይ ትኸውን? ክቡራትን ክቡራንን፣ ኣወል ስዒድ እየ መስመር እኒኤ። ኣወል፣ እንኳዕ ደሓን መጻኻ ናብ ደደቢት። ከመይ ትኸውን? መርሓባ ሃይለ፣ እንኳዕ ደሓን ጸናሕካ። ከመይ ትኸውን? ግርም ግርም። የኽብረለይ ስልኪ ድንገት ከምዚ ደዊለልካ ስለ ዘልዓልካ። ኣጋጣሚ እቲ ዜና በጺሑኒ፣ ችግር የለን። ኣብ ኤርትራ ተኣሲሮም ዝነበሩ ተጋሩ ብዝተፈላለየ ምኽንያት ዓብዪ ሰርፕራይዝ ብዝበሃል መልክዑ ኣማራፂ ከም ተዋሃቦም፣ ክነብር ዝደሊ ዓዱ እዩ፣ ገዝኡ እዩ፣ ክነብር ኣለዎ፣ ክነብር ይኽእል እዩ። ናብ ትግራይ ክኸድ እየ ዝብል ከዓ ትዕድል ተፈጢሩ ኣሎ ዝብል ሰሚዐ ኣለኹ። እሞ እዚኣ ክተብርሃለይ ደልየ። ኣብ ኣጋጣሚ ኣብቲ ዝነበረ ፀወታ ኩዕሾ እግሪ ካብ ዓድዋ ምስ ዝመፀት ጋንታ ኣብ ዝነበረ ግጥም ኢና ሃንደበት ሒዝናሎም ኣቲና ነቶም ኣብ ትሕቲ ቀይዲ ዝፀንሑ። እወ። ከባቢ 100 ዝኾኑ እዮም። እቲ ምርጫ ኣብ ቅድሚ ኣሕዋቶም ክኸውን ስለ ዘለዎ ኣቐዲሙ ሓደ ጌጋ ዝኾነ ሓበሬታ ሰሚዐ ስለ ዝነበርኩ፣ እወ። ኣቐዲሞም ከይዶም ነይሮም እንድዮም። ብኸምኡ ብዶብ ክስናታቶም ኣቐዲሞም ብስግሮ ዶብ ተታሒዞም ዝነበሩ እዮም ነይሮም። እሺ። ኣስገርቲ ገለ ማለት እዩ። እወ። ሕጂ ምስ ተሰደዱ ገለገለ ሚድያታት ብግጉይ ሓበሬታ ከመሓላልፋ ሰሚዕና ነይርና። ተጨውዮም ዝነበሩ ገለመለ ዝብል። ነዚ ንምእራሙ ነዞም ናይ ሎሚ ኣብ ትሕቲ ቀይዲ ዝነበሩ መንግስቲ ኤርትራ ብዝገበሮ ሕድገት መሰረት እዮም ወፂኦም። ሓቲትናዮ ዝነበርና ቁፅሪ ብዕፅፍታት እቶም ዝነበሩ ኩሎም ክወፁ እዩ ተፈቒዱልና። እወ። ደሓር ሒዝናዮም መፂና ኣብ ቅድሚ ኣሕዋቶም፣ ኣብ ቅድሚ ህዝቢ፣ ኣብ ቅድሚ ህዝቢ ኤርትራን ህዝቢ ትግራይን ማለት እዩ። እቶም ኮዱ ትደልዩ። ዓብዪ በዓል እዩ ዘስተናግድ ዘሎ ዞባ ደቡብ ማለት እዩ። ኣዝዩ ደስ ዘብል ናይ ሓጎስ መዓልቲ እዩ ውዒሉ። ህዝቢ ኩሉ ዝተሳተፈሉ ኣብ ስታድየም ብቐጥታ ስለ ዘእተናዮም፣ እወ። እቲ ኩዕሾ ክርኢ ዝመፀ፣ እቲ ክፃወት ዝመፀ፣ ዋላ እቶም ተፃወትቲ ይፈለጡን ነይሮም እንታይ ዓይነት ጋሻ ሒዝናሎም ንመፅእ ከም ዘለና። እቲ ዝተረኣየ ኣቀባብላ ካብ ትማሊ ንሎሚ ዝረኣይዎ ፍሹ ጥራይ መሲልዎም ነይሩ። ሃንደበት ኢና ናብኡ ኣቲና። ዋላ ነቶም ዘምፃእናዮም ኣጋይሽ እውን ናበይ ንወስዶም ከም ዘለና ከይነገርና ኢና ኣምፂእናዮም። ኣዝዩ በቃ ተንካፊ ዝኾነ ስምዒት ነይሩ። ኣሕዋት፣ ከም ትሰምዖ ዘለኹም ካብ ዓድዋ ዝተበገሰት ሓንቲ ናይ ኩዕሾ እግሪ ጋንታ ናብ መንደፈራ ከይዳ ናይ ምሕዝነት ዝኾነ ፀወታ እናካየደት ነይራ። ከምኡ ድማ እቶም ኣወል ስዒድ ዝብሎ ዘሎ ድማ እቶም ተኣሲሮም ዝፀንሑ ልዕሊ ከባቢ 100 ዝኾኑ ተጋሩ ድማ ናብቲ ቦታ፣ ናብቲ ናይ ፀወታ ኩዕሾ እግሪ ዝነበረሉ እዮም ወሲድናዮም እዩ ዝብል ዘሎ። እቶም ተኣሲሮም ዝነበሩ ኩሎም ድማ ናፃ ተባሂሎም ሕዚ ካብ ቤት ማእሰርቲ ተለቒቖም ፍርቆም ናብ ዓዶም ናብ ትግራይ ክመፁ እዮም። ኣብኡ ኢና ክንከውን ዝበሉ ከዓ ሕዚ እውን ምርጫ ተዋሂቦም ኣብ ኤርትራ ክፀንሑ ከም ዝደልዩ ኣብኡ ምርጫ ተገይሩሎም ኣሎ እናበሉ እዮም። እስኪ ነወዳእዮ። ህዝቢ ሓጎሱ ግደፎ ክነግረካ ይኽእል እየ። ኣዝዩ ተኣሽሙ ነይሩ ማለት እዩ። ብጣዕሚ ፅቡቕ ነይሩ። ሕጂ ኣብኡ ሓዲሮም ኣለዉ። ወይ ሎሚ ለይቲ ወይ ፅባሕ ንግሆ እታ ጋንታ ክትብገስ ስለ ዝኾነት ምስኣ ክብገሱ እዮም። ተወዲኡ እቲ ናይ መንደፈራ፣ እቲ ናይ ዓድዋ መንደፈራ ስነ ስርዓት ተወዲኡ ሎማዓንቲ? እወ፣ ኩዕሶ እግሪ እንድዩ ነይሩ መዛዘሚ። እወ። እቲ ግጥም ምስ እንዳተኻየደ ኢና የእቲናዮም ነዚኦም። ሕጂ ብተዳለወሎም ዓብዪ በዓል ከዓ ስለ ዘሎ ካብ ወፂኦም ናብ ኣዳራሽ እዮም ክቕፅሉ። ኣብ ኣዳራሽ ባህላዊ ምትእኽኻብ ኣሎ፣ ባህላዊ ፀወታ ኣሎ፣ ናይ ድራር እንግዶት ኣሎ። ስለዚ እዞም ኣጋይሽ እዞም ናትና ካብ ቤት ማእሰርቲ ዝወፁ ኩሎም ማለት እዩ፣ ዋላ እቶም ዝተርፉን እቶም ዝኸዱን ምስኦም ምስቶም ጋንታ ተሓዊሶም ኣብቲ ጓይላ ኣለዉ ማለት እዩ። ከመይ ነይሩ ናይ ህዝቢ መንደፈራ ኣቀባብላ ነቲ ናይ ዓድዋ ቲም፣ ናይ ኩዕሾ ቲም? ብጣዕሚ፣ ብጣዕሚ እሱ ግደፎ፣ እሱ ክነግረካ ኣይክእልን እየ። ዓብዪ፣ ኣዝዩ ዓብዪ ዜና እዩ። ከምዚ ዝተረኣየ ኣይፈልጥን እዩ። እቲ ዝበዝሐ ህዝቢ ዝተረኣየሉ እዩ። ዋላ ብኣኣቶም እውን ብመንእሰያት ምስ ምዃኖም ኣማፅኦም ውዕውዕ እዩ ነይሩ። ኣቀባብላ ናይ መንእሰያት እዩ። መንእሰያት እሞ ረኣዮ። እወ። ክፍላተ ሰራዊታት እዩ ማለት እዩ። እቲ ዝነበረ መንእሰይ ናይ ዓድዋን ናይ ኤርትራን ሓዊስካ፣ እቲ ዝቕበሎም ሓዊስካ፣ እዞም ኣጋይሽ ናትና ሓዊስካ፣ እቲ ሰላም እየ ዝደሊ ዝብል መንእሰይ እቲ ብቁፅሪ ወታደር እንድሕር ርኢኻስ ክፍላተ ሰራዊታት ነይሩ ማለት እዩ። ኣነ ፐርሰናሊ ኣሕዋት፣ ምኸም ትሰምዖ ዘለኹም እዚ ብጣዕሚ ደስ ዝብል ዜና እዩ። ነዚ ፅምዶ ከምዚ ዓይነት ፕሮግረስ ከም ዘሎ እዩ። ክቡራት ተኸታተልቲ፣ እቶም እሱራት ሎማዓንቲ ናብ ዓዶም ናብ ትግራይ ክለኣኹ ከም ዝኾኑ እቶም ክንከይድ ኢና ዝበሉ፣ ከምኡ ድማ እቶም ኣይንኸይድን ኣብኡ ኢና ንኸውን ዝበሉ ድማ ኣብ ኤርትራ ክፀንሑ ፍቓድ ተዋሂብዎም ከም ዘሎ እዩ እናተነገረ ዝርከብ። እታ ናይ ኩዕሾ እግሪ ወይ ከዓ ናይ ኩዕሾ ኢድ ናይ ክልቲኡ ፆታ ካብ ዓድዋ ተበጊሳ ኣብ መንደፈራ ዓሪፋ ናይ ምሕዝነት ፀወታ ዝተፃወተት ክለብ እውን ሎማዓንቲ ምስቶም ተኣሲሮም ዝፀንሑ ተጋሩ ብሓደ ተበጊሶም ናብ ትግራይ ክኣትዉ ከም ዝኾኑ እዩ እናተነገረ ዝርከብ ማለት እዩ። ክቡራት ተኸታተልቲ፣ እዚ ብጣዕሚ ደስ ዝብል ዜና እዩ። ኣብ ሰዓት እዚ ክንድዚ ዝኣክል መረዳእታ ተፈጢሩ፣ እቶም ተኣሲሮም ዝፀንሑ ኣሕዋትና ድማ ብነፃ ተለቒቖም ከምዚ ኢሎም ናብ ዓዶም ምስ ስድርኦም ክራኸቡ ምኽኣሎም ብጣዕሚ ደስ ዝብል፣ ብጣዕሚ ፅቡቕ ክበረታታዕ ዝግብኦ ስራሕ እዩ። ሕዚ እውን ዝቐረዩ እንተሃልዮም ክፍትሑ ናይ ኩላትና ተስፋ እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ኣብ መንጎ ብርሃነ ልፍዓተይ ተስፋን ኣብ መንጎ ዝሓለፈ ከዓ ኣብ ህድሞና ቲቪ ብኣወል ስዒድ ዝተመሓላለፈ ንእሽተይ ዘረባ ነይሩ እሞ ኣብኡ ዘለዎ ቅሬታ ንእሽተይ እናገለፀ ይርከብ ብርሃነ ልፍዓተይ ተስፋ ማለት እዩ። እስኪ ናብኡ ክሕልፈኩም። ኣነ ፐርሰናሊ ኣብቲ ናይ ኤርትራ ፖለቲክስ ኢደይ ከእቱ ኣይደልን። እቲ ፅምዶ ክስጉም እንተኮይኑ ንቕድሚት ኦንሊ ኣብ ማሕበራዊ ጉዳያት፣ ህዝቢ ምስ ህዝቢ ኣብ ዘቀራርቡ ጉዳያት ኢደይ ኣብ ናይ ፖለቲክስ ኤርትራ ወይ ከዓ ኣብ ናይ ኤርትራ ፖለቲካ ከየእተኹ ክቕፀል እየ ዝደሊ። ጀስት ከምኡ ክኸውን ኣለዎ። ብወገን ኤርትራውያን ኣሕዋትና እውን እቲ ናይ ትግራይ ፖለቲክስ ንትግራይ ገዲፎም ኦንሊ ኣብቲ ህዝቢ ትግራይን ህዝቢ ኤርትራን ዘቀራርብ ነገር ጥራሕ ተትሰርሑ ርእይቶ ኣለኒ። ንኣብነት ብዝኾነ ዩቲብ ህድሞና ፕሮሞሽን ይመስለኒ፣ ህድሞና ቲቪ። ብዛዕባ ዝኾነ ሓሳብ ዝተፈነወ ነገር ነይሩ። ታደሰ ወረደ፣ ኣለም ገብረዋህድ፣ ተወልደ ዕንበብን ኢሳያስ ታደሰን ተጠንቀቕዎም ገለ ዝብል መልእኽቲ ዓይነት ዝተመሓላለፈ ኣሎ። ካብ ወገን ኤርትራ ፅምዶ ዘተሓባብር ሰብ እዩ። ከምኡ ዓይነት ወፂኡ። እዚ ፅቡቕ ኣይመፅን። ናይ ትግራይ ፖለቲክስ ንተጋሩ ጥራሕ እዩ ክግደፍ ዘሎ። ንሕና ትግራይ ዓድና ኣብቲ ናይ ትግራይ ፖለቲከኛ ኣየናይ እዩ ሕማቕ፣ ኣየናይ እዩ ፅቡቕ ዝብልስ ብደንብ ንፈልጥ ኢና። መን እዩ ዝጠቕመና፣ መን እዩ ዝጎደናስ ብደንብ ኣፀቢቕና ንፈልጥ ኢና። ኣነ ኣብ ናይ ኤርትራ ፖለቲካ ኢደይ ኣእትየ ንሓጎስ ክሻ ተጠንቀቕዎ፣ ንኢሳያስ ተጠንቀቕዎ፣ ንኣብርሃም ካሳ ተጠንቀቕዎ ዝብል ተኮይነ ብቐጥታ ኢደይ ኣብ ናይ ኤርትራ ጉዳይ የእቱ ኣለኹ ማለት እዩ። ስለዚ እዚኦም ቦርደር ክህልወና ኣለዎ፣ ቦርደር ክህልወና ኣለዎ ከም መተሓሳሰቢ ማለት እዩ። ክቡራት ተኸታተልቲ፣ ከምቲ ብርሃነ ልፍዓተይ ተስፋ ዝብሎ ዘሎ ኣብ ዝሓለፈ ኣብ ህድሞና ቲቪ ብኣወል ስዒድ ተመሓላሊፉ ዝነበረ ሓደ ቃል እዩ እናወቐሰ ዝርከብ ኣብ ሰዓት እዚ ማለት እዩ። እዚ ነገር እዚ ድማ ትኽክል እዩ። ኣብ ሰዓት እዚ ክመፅእ ዘለዎ ሓሳብ ይመስለኒ። ምኽንያቱ እቲ ሰላም ዝመፅእ፣ እቲ ምርድዳእ፣ ምቅርራብ፣ እቲ ኩሉ ነገር፣ እቲ ፅምዶ ዝበሃል ኣብቲ ማሕበራዊ ጉዳይ፣ ኣብቲ ናይ ክልቲኡ ህዝቢ ብሓቃዊ ዝኾነ ርድኢት ካብ ፖለቲካ ነፃ ኮይኑ እዩ ክቀራረብ ሰላም ክኸውን ዝግብኦ እምበር ኣብዚ ፖለቲካ ናይ ሓደ ኤርትራዊ መፂኡ ኣብ ናይ ትግራይ ፖለቲካ ኢዱ ከእቱ፣ ከምኡ ድማ ሓደ ትግራዋይ መፂኡ ኣብ ናይ ኤርትራ ፖለቲካ ኢዱ ከእቱ ግቡእ ነገር ኣይኮነን፣ ፅቡቕ እውን ኣይኮነን፣ ፅቡቕ ኣይመፅን እሞ ሕዚ እውን ኩላትና ኣብቲ ማሕበራዊ ጉዳይ፣ ኣብቲ ናይ ሰላም ጥራይ ዳ ክንነጋገር ክንዘራረብ ኣለና እምበር ኣብ ፖለቲካና ነንባዕልና ይምልከት ማለት እዩ። ክቡራት ተኸታተልቲ፣ ከምኡ እዩ ዝብል ዘሎ እቲ ልፍዓተይ ዝብሎ ዘሎ ሓሳብ እውን ሕፅር ብዝበለ መልክዑ ክቡራት ተኸታተልቲ። እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተፈቲኹሞ ከዓ ላይክ እና ሳብስክራይብ ምግባር ከይትረስዑ። ሰላም።